ፍልጠት ጠቀስ ጽሑፋትን ቅርጽታትን ስእልታትን አጠቃሊሉ ሓበሬታን ትምህርትን ዝህብ ዓቢ ቤት ትምህርቲ ቤት ንባብ ኣብ ስሩዕ ናይ ትምህርቲ ዓለም ዘለውን ካብኡ ዝተፈልዩን ኣብ ኩሉ ዓውድታት ተዋፊሮም ዝርከቡ ሰባት ኣገደስቲ መጽሓፍትን ንምርምር ዝጠቕሙ ጽሑፋትን ብምቕራብ ብዘይ ኣፈላላይ ፍልጠት ንኸስንቕ ማዕጾ ከፊቱ ኣገልግሎት ዝህብ ናይ ሓበሬታ ባይታ እዩ። ኣብ ኩሉ ኩርና ዓለም ተዘርጊሕን ዘለዋ ኣብያተ ንባብ ዕላምአን ተመሳሳሊ እኳ እንተኾነ ብደረጃ ትሕዝቶን ዝኽተሎ ሕግታት ግን ዝፈላለየን ከከም ንኡስ ዕላመን ትሕዝቶን እውን ይፈላለም። ዝተፈላለዩ ዓይነት መጽሓፍቲ ትምህርታዊ ሓዘልን ፊክሽንን ካልእ ባዮግራፊ ናይ ሰባት ኣውቶባዮግራፊ ናይ ሰባት መጽሔታት መጋዚን ጋዜጣታት መዓልታዊ መጽሔት ተፈላለየ ሰሙናዊ ድዩ ኣብ ክልተ ሰሙን ድዩ ወርሓዊ ድዩ ሰለስተ ወርሒ ዝሕተማት ዘጠቓላልዩ ዲጂታል ክበሃል ከሎ ከምቲ ሓደ ምዕባለ ማለት እዩ ማለት ኣናሎግ ዝነበረ ናብ ዲጂታላይዝድ ምቕያር ማለት እዩ ምዝ ሕጂ ምዕባለ ቴክኖሎጂ ዝኸይድ ዘሎ ምስ ዝኸይድ ማለት እዩ ሬሊያብል ጌርካ ኣክሰስ ትገብረሉ ነገር ማለት እዩ። ሕግታት ቤት ንባብ ኣብ ኣናሎግን ዲጂታልን ዝፈላለዩ እኳ እንተኾነ ኩሉ ግን ንዕቤትን ጽፈትን ቤት ንባብ ይሰርሕ። እዚ ማለት ሓደ ቤት ንባብ ክኽፈት ከሎ ኣገባብ ኣሰራርዓ መጽሓፍቲ ካብ ጸጋም ናብ የማን ከምኡውን ካብ ላዕለዋይ ናብ ታሕተዋይ ከብሒ ዝወርድ እዩ። ኣብቲ ዝውሃብ መለለይ ወይ ኮድ ካብ ኤ ክሳብ ዘድ ወይ ድማ ካብ 00 ክሳብ 009 እናበለ ብግቡእ ይስራዕ። ብተወሳኺ ተጠቃማይ ከወግዶም ዝግባእ ተግባራት ከም ምትካኽ ሽጋራ ምልባስ ባርኔጣ ወይ ቆቢዕ ካቦትን ይገልጽ። ብትሑት ድምፂ ከዘራርብ ከዓ መምርሒ ይህብ። 00-099 እዚ ጀነራል ወርክስ እኩብ ጽሑፋት ንብሎ ኣብዚ እንታይ የጠቓልል ኮምፒውተር ሳይንስ ላይብራሪ ሳይንስ ጆርናሊዝም ኣብዚ ኣብቲ ሸልፊ ማለት እዩ። ካብ 199 ዘሎ ሳይኮሎጂ ንብሎ ፍልስፍና 293 ዘሎ ናይ ሬሊጅን እዩ ሃይማኖት ተፈላለዩ ዓይነት ሃይማኖታት 399 ዘሎ እዚ ሶሻል ሳይንስ ወይ ስነ ፍልጠት ንብሎ ኣብዚ እንታይ ሓቁፍ ኢኮኖሚክስ ኤዱኬሽን ፖለቲካል ሳይንስ ፐብሊክ ኣድሚኒስትሬሽን ሎው ኢንሹራንስ ካ ኣብዚ ሕቆፍ ማለት እዩ። 499 እዚ ቋንቋ ላንጉዌጅ ተፈላለዩ እንግሊሽ ፍሬንች አረቢክ ትግርኛ ኢታሊያን ኣብዚ ሕቆፍ ማለት እዩ። 599 ሳይንስ ንብሎ ማትስ ባዮሎጂ ኬሚስትሪ ፊዚክስ 699 ቴክኖሎጂ ስነ ፍልጠት ካኒ ሜዲሲን አሎ ኢንጂነሪንግ አሎ አግሪካልቸር አሎ ቢዝነስ አሎ አካውንቲንግ ማናጅመንት ዝሓቆፈ 799 ስነ ጥበብ ኣርትስ ኣብዛ እንታይ ንጥቀም ፊልም ኣሎ ፔይንቲንግ ቅብኣ ሙዚክ ስፖርት ኣብዚ ሕቆፍ ማለት እዩ። 899 እዚ ሊትሬቸር እዩ ስነ ጽሑፍ እዩ። 999 ሂስትሪን ጂኦግራፊን ካ ኣብዚ የጠቓልል። ስለዚ እዚ ናይ ዲዲሲ ኣጠቓቕማ ብኸምዚ ኮይኑ ግን ከምቲ ሽሙ ዝሕብሮ ዘሎ ዴሲማላት ኣለዎ። ልክዕ በቲ 300 ኢልካ 300.1 300.2 3 እናበልካ ነቲ መጽሓፍቲ በብናቶ ካታጎሪ ክሰርዖ ትኽእል ኢኻ ማለት እዩ። ኣብ ርእሶት ናይ ላብራቶሪ ቢ ዝብል ኣለና ባዮግራፍ ማለት እዩ። ባዮግራፍ ሓደ ንበይኑ ሴክሽን ዘለዎ እዩ። ታሪክ ህይወት ብኻልእ ሰብ ተጻሕፈ ናይ ሓደ ሰብ ብኻልእ ሰብ ተጻሕፈ ባዮግራፍ ንብሎ። ኣውቶባዮግራፊ ከኣኒ ብገዛእ ርስኻ ዝተጻሕፈ ታሪክ ከኣኒ እዚ ኣውቶባዮግራፊ ኢልና ኣብ ሓደ ሸልፊ ነቕምጦ ማለት እዩ። ካልእ ኣብ መጨረሻ ፊክሽን ንበይኑ ኤፍ ኢልና ልብ ወለድ ሓቂ ዘይኮነ ከኣኒ ፊክሽን ከኣኒ ነብሱ ዝኸኣለ ኣሰራርዓ ኣለዎ ማለት እዩ። እዚ እቲ ናይ ዲዲሲ ኣሰራርዓ ከም ዝመስል ነናቱ ካታጎሪ ኣለዎ። እቲ ሓደ ካታጎሪ በቲ ፊልዶም ሓደ ብፊልዶም ሓደ ድማ በቲ ለቨሎም
ካልኣይ ድማ በቲ ዝደልይዎ ማለት ናቶም ንኣብነት ብፊልድ ክትሪኦ ትኽእል ኢኻ መጋዚን ኣሎ ካልኣይ ድማ ካህን ኣካዳሚ ዝበሃል ኣሎ ሳልሳይ ድማ ዊኪፔድያ ኣሎ ዝደልይዎ ሰርች ገይሮም ክረኽብሉ ማለት እዩ ግቡእ ኣጠቓቕማ መጽሓፍቲ ንተጠቃማይ ዝህቦ እወታ ውፅኢት ዓብዩ ምውሳድን ምምላስን ካብን ናብን ግቡእ ቦታ መቐመጠ መጽሓፍ ንተጠቃማይ ዝያዳ ካልእ የገድስ በንጻሩ ኣብ ዲጂታል ቤት ንባብ ጻዕቒ ተጠቀምትን ምዝሓል ሰርቨርን ከየጋጥም ምቁፅጻር ብወሃብቲ ኣገልግሎት ዝያዳ ካልእ ኣገዳሲ ይኸውን በዚና ንቋፀሮ ኣብዚ ንሪኦ ዘለና ሕጂ 14 ክላይንት ኣለዉ 14 ማለት እቶም ዝጥቀሙ ኣትዮም ዲጂታል ኣክሰስ ዝገብሩ ዘለዉ ሰባት ማለት እዩ እቲ 660 ሜጋባይት ትራፊክ ዝንብሎ ዘለና ድማ እቲ ዳውንሎድ ዝገብርዎ ዘለዉ ማለት እዩ እዚ ብዚ ክንሪኦ ከለና ድማ እንታይ ዓይነት ዳውንሎድ ዝገብርሎ እንታይ ዓይነት ኣክቲቭ ዝገብርሎ ማለት እዩ በዚ መሰረት እቲ ሬት ንቋፀሮ ማለት እዩ ክንደይ ኣትዮም ክንደይ ኣብ ሰሙን ኣትዮም እናበልና ገምጋም ንገብር ማለት እዩ هو መጽሓፍ ከተንብብ ክትሪኦ ከለኻ ይሄከካ እቲ መጀመርታ ብነስ ዝበለ ክትጅምር ክትክእል ኣለካ ንእሽተይ ፎልዮ ዘለዎ ወይ እዚ ፕሪንት ታሽሙ ዝኾነ ፍሩይ ዝኾነ ፕሪንት ገለ ድቕቕ ዘይበለ ዘይሄከካ በብቕርብኹም ኢኻ ትጅምሮ እንድሕር ከምኡ ጀሚርካዮ ክስሕበካ ክእል እዩ ቀጥታ በዛ ዓባይ መጽሓፍ እዚኣ እንድሕር ጀሚርካ ትሄከካ ጌና ታሽሙ ከላ መጽሓፍ ዘንብብ ሰብ ተኾይኑ ግን ብንእሽተይ በብቕርብ ታሽሙ ዛለ እንዳማዕበለ ክኸይድ ስለ ዝኽእል ብኸምሰ ተጀመረ ተዝሓሸ ብሎ ሓደ መጽሓፍ ዓይነቱን ትሕዝቶን ንምፍላጥ ኣብ ካርድ ካታሎግ ክረኣይ ይከኣል ካርድ ካታሎግ ኣብ ዝሎሚ እዋን ምስ ምምጻእ ዲጂታል ቤት ንባብ ውዱቕ ኮይኑ ብሶፍትዌር ማዕቢሉ ዝርከብ ምንጪ ሓበሬታ መጽሓፍ እዩ ካርድ ካታሎግ ኣቐድም ኣቢሉ ነዊሕ እዋን ዝሰርሓሉ ዓለም እዩ ካርድ ካታሎግ ናይ ሓንቲ መጽሓፍ ታሪክ ህይወታ ዝገልጽ እዩ ልክ ኣብዛ ከምዚኣ እዚኣ 3 ብ5 ሚሊሜትር ዝዓቐና መጽሓፍ ኣብዚኣ እታ መጽሓፍ ታይትላ ኣውተራ ሳብጀክታ ኮፒራይት ድዩ መዓስ ከም ተጻሕፈት ብምሉእ እታ ዛንታ ህይወት ናይዛ ታሽሙ ኣብ ካርድ ካታሎግ ዝጽሓፍ ነይሩ እዚ ግን ሕጂ ምስቲ ዘሎ ናይ ዓለም ቴክኖሎጂ ውዱቕ ኮይኑ ኮምፒውተራይዝ ኮይኑ ኩሉ መጽሓፍቲ ኣብ ኮምፒውተር ከም ዝኣቱ ተገይሩ እዩ ኣባና ሕጂ ሊምስ ትበሃል ሓንቲ ፎርማት ነይራትና ኣብኡ ጌርና ብምሉእ እቲ መጽሓፍቲ ይእቲናያ ነርና ሕጂ ግን እቲ ዝሓሸ ታሽሙ ከዓ ኳሓ ዝበሃል ሶፍትዌር ጌርና ከም ብሓድሽ ኣብ ታሽሙ ሰርሖ ኣለና መጽሓፍትና ኩሉ ሕጂ ኣብ ኮምፒውተር ኣትሎ ዝኾነ ሰብ ተጠቃማይ ኣክንዲ ዋላ ነቲ ናይ ቤት መጽሓፍቲ ስራሕተኛ ከይሓተተ ኣብታ ኮምፒውተር ከይዱ ዝደልያ ንኣብነት ሓንቲ መጽሓፍ ናይ ኢኮኖሚስት እንድሕር ደልዩ ኣብታ ኮምፒውተር ኣትዩ ብምሉእ ኢኮኖሚስት ዘለዎ ታሽሙ ይዝርዝር በቲ ኣውተር ዝፈልጦ ተኮይኑ ታ ዝደልያ ወይ ብዝኾነ ታሽሙ ገይሩ ብቐላላ ካብታ ሸልፍ ፒክ ክገብራ ክእል ሕጂ ቀዳማይ ነገር ሓደ ኮንሲደር ንገብር እቶም ሰባት እንታይ ይደልዩ ብዙሓት እዮም ዝመፁና ካብ ኮሌጃት ዝመፁና ኣለዉ ዝተፈለየ ሰብ ማለት እዩ ሓደ ዝኾነ ነገር መጽናዕቲ ጽሑፍ ክቐርብ ዝደለየ ወይ እዛ ዓይነት መጽሓፍ ደለየ ኣናሎግ ሲነሲ ብኣናሎግ ረኺበ ግን ዲጂታል ደልየ ነይረ ክብለና ከሎ ነዳልወሉ ማለት እዩ ብኡ መፀርክ ድማ እዚኣ ማዕረ ክንደይ ኣገዳሲት ከም ዘላ ፈሊጥና እውን ኣፕሎድ ንገብረሎም ማለት እዩ ሕጂ ሓደ ንዓና ከምኡ ኢሉ ዝውከሰና ማለት ንኩሉ ሰብ እዩ ዝውክስ ኣሎ ብዙሕ ከም ዝደለያ ሰብ ንፈልጥ ማለት እዩ በዚ መሰረት ድማ ንፅዕነሎም ኣብ ካልኣይ ግዜ ድማ ኣትዩ ክረኽባ ክእል ማለት እዩ ሕጂ መፂኦም ኣብዚ ይውከሱና እዮም ንሕና ኸ እቲ ዝደልዩ ነገር ንህቦም ኢና ወይ ዳውንሎድ ጌርና ንተሓባብሮ ማለት እዩ ስራሕን ብድሆን መካይድ እዮም ዝኾነ ስራሕ ፀገማት ከጋንፎ ይኽእል እዩ ኣብያተ ንባብ እውን ብተመሳሳሊ
ካብ ተጠቀምቲ ይኹን ካልኦት ኣካላት ጸገማት ይጓንፈን እዩ ብተጠቀምቲ ዘጓንፍ ጌጋታት ዝያዳ ካልእ ኣሳይ ኮይኑ ወጊት ክበሃል ዝግባእ ሓቂ ስለ ዝኾነ ካብዚ ስዒቡ ዝጥቀስ ክንቁጠብ ይግባእ መብዛሕተን ኣብያተ ንባባት ብሓገዝ እየን ዝኸዳ ዶኔሽን ጽቡቕ ነቲ ሓገዝ ክትረክብ ከለኻ ጽቡቕ እዩ ግን እቲ ትሕገዞ ክትፈልጦ ክትክእል ኣለካ እንታይ ዓይነት ታሽሚያ ክትሕገዝ ዘለኻ እቲ ዝሓሸ ሓገዝ ክትረክብ ተኾንካ ዘለካ መጽሓፍቲ እንታይ ጎዲሉካ ህዝቢ ኣምታይ ፎካስ ዝገብር ኣሎ ዝርዝር ናይቲ መጽሓፍቲ ዘድልየካ ኣጽኒዕኻ ነቶም ዶኔት ዝገብሩ ሰባት ሂብካ ተሂቦምካ ጽቡቕ እዩ ከይሓተቶኻ ዶኔሽን መጽሓፍ ሂብና ኢሎም ዝህቡ ግን ብዙሕ ጸገማት ዝጓንፈና ብዙሕ ዝመለስናያ ታሽምሎ መጓሓፊ እዮም ዝገብርዎ ዘለዉ ስለዚ ዝኾነ ኣብያተ ንባብ መጽሓፍ ክትቀበል ከላ ብዶኔሽን ቅድም ከተጽንዖ ክትክእል ኣሎ እንታይ ዓይነት መጽሓፍ ዝወሃባ ዘሎ ንዓኻ ይድልየካ ይጠቕመካ ኣይጠቕመካን ክትፈልጥ ኣለካ ወይ ኣቐዲምካ ብዝርዝር ተዘድልየካ መጽሓፍቲ ነቶም ዶኔት ዝገብሩ ሰባት ክትቦም ክትክእል ኣለካ ተዘይኮይኑ ዶኔሽን ሂብና ኢሎም ብዋኮታት መሊኦም ሂቦምካ እንድሕር ኣውትዴት ዝኾነ መጽሓፍቲ ሂቦምካ መሊስካ ንስኻ መጓሓፊኻ ትጽንዐሉ ስለዚ እዚ ሓደ ካብቲ ጸገማት ዘሎ ናይ ታሽሚ እዩ ካልእ እቲ ሴኪሪቲ ዝበሃል ኣብያተ ንባባት ኣብ ዓመት ተፈላለየ መጽሓፍቲ ኣገደስቲ መጽሓፍቲ ካልእ ማተርያላትን ይስረቐና እዩ ሲዲታት ካብ መጽሓፍቲ እንዳውፁ እንዳበሉ ይስረቕ እዩ ኣባና ብሕጂ ናታሽሙ ክንገብሮ ስጋ ሕጂ ብኢድ ፈተሻ ኢና ትካየድ ዘለና ብቑዕ ታሽሚ ይኮነን ኣብ ካልእ ሃገራት ግን ዝማዕበላ እቲ ናይ ጋርድ ኤሌክትሮኒክስ ካሜራ ኣላርም ግርንታት እናገብራ ተዋፂሮና እየን ንሕና እውን ኣብ ስታት ክንገብር ዳርጋ ሕጂ ኣብ መደብ ኣትሎ ኣብ ዝቐረባ ግዜ ክንእቱ ተስፋ ንገብር ካልእ ፎቶኮፒየር ኣብ ቤት ንባብ ኣገዳሲ እዩ እዚ ሓደ ሃብቲ ዓብዪ ጸገማት ዘሎ ታሽሚ እዩ ዝኾነ ተምሃራይ ሓደ ኣሳይንሜንት ይወሃብ ንኣብነት እዚኣ ስኢልኩም ኣምፅኡማ ተኢሎሞም እዛ መጽሓፍ እዚኣ ክንዲ ስኢሎም ዝወስድዋ ወይ ታሽሚ ዝገብሩ ናይ ተምሃራይ ነገር ምሕካይ ድዩ ክፍኣት ድዩ ነዚ ዓላማ ገይሮም ቀዲዶም ይወስድዋ እዚኣ እንድሕር ተቐዲዳ እዛ መጽሓፍ እዚኣ ህይወት የብላን ማለት እዩ ስለዚ ፎቶኮፒ ተለካ ግን ድሕር ተሃኪኻ እዚኣ ፎቶኮፒ ብጽማዊ ክፍሊት ዋላ ብነፃ ዲኻ ኮፒ ገይርዋ ክኸይድ ይኽእል ተምሃራይ ስለዚ ነቲ መጽሓፍትኻ ትዕቅቦ ኣለኻ ማለት እዩ ስለዚ እዘን ሰለስተ እዚአን ብጣዕሚ ካብቲ ዘጓንፉ ጸገማት ናይ ኣብያተ ንባባት እያ ሕጂ ዝጠፍአካ ነገር እውን ኣሎ ክትብል ኣይትኽእልኒ ኢኻ ምክንያቱ ትህቦም ኢኻ ዘለኻ ብፍላይ ብጽቡቕ ንሕተጠቒሞምሉ ክኾነሎም ይኽእል እዩ ጀስ ምናልባት እንታይ እዩ ጸዓቒ ሕጂ ኣብቲ ዳሕራይ ግዜ ማለት እዩ ክሳብ ኣብ ሰዓት ብዙሕ ሰብ ዝኣቱ ክንምንታይ እቲ ጸዓቕታት ምናልባት እዚታት ኮንሲደር ክንገብሮ ንኽእል ኢና ንሱ ምናልባት ክትብሎ ትኽእል ኢኻ እምበር ብኣና መሰረት ጸገም የለን ወላ ብኦም እውን ጸገም የለን ግን እንታይ ትሽግር ግን እቲ ኣፍልጦ ንኣብነት ኣብዚ ክንሪኦ ከለና ኣብዚ ኢንቫይሮንመንት ኣብዚ ከባቢ ይሰርሕ ማለት እዩ ማለት ኣብ ውሽኪን መፂኦም ንፋስ ክወስዱ ወይ ክዘዋወሩ መፂኦም እውን ኣክሰስ ክገብሩ ይኽእል እዩ ኩላትና ተጠቀምቲ ኣብ መጽሓፍትን ሕግታት ቤት ንባብን ጉቡእ ኣፍልጦ ክህልወና ይግባእ እዚ ማለት ምኽባር ሕግታት ቤት ንባብ ኣካል ዲሲፕሊን ኣንባባይ ስለ ዝኾነ ኩሉ ተጠቃማይ ከዘውትሮ ግዴታ ይኸውን ብተወሳኺ ወለዲ ንህፃናት ደቅና ተጠቀምትን ኣፍቀርትን ቤት ንባብ ክኾኑ ናብ ቤት ንባብ ምውሳድን ምስዳድን ኣድላይ ይኸውን ወለዲ ንደቆም ብሕልፊ ሕጂ ኣብዚ ዞባ ማእኸል ብዙሓት ኣብያት ንባባት ተኸፊተን ዘለዋ በቢ ዝቐርቦም ኮሚኒቲ ላይብረሪታት ብዙሓት እዮም ከፊትና ዘለና ኣብ ኣልጌን ኣሎ ኣብ ማዓስከር ዒታሮ ኣሎ ኣብ ማዓስከር ደንደን ኣሎ ኣብ ማዓስከር ኣውገት ኣሎ ኣብ ዕዳጋ ሓሙስ ኣሎ ኣብ ቁሸት ኣሎ ኣብ ኣርባዕተ ስመራ ኣሎ ብሕልፊ እዛ ናይ ዕዳጋ ሓሙስ ንማይ ተበናይ ንሓዝሓዝ ንእምባጋልያኖ ዘማእኸለት ቤት ንባብያ ስለዚ ወለዲ ብዚ ሕጂ ዝካየድ ዘሎ ናይ ዓለም ኣብቲ ናይ ምዕራባውያን ጽልዋ ከይሓድሮም መንእሰያት ወለዲ ናብቲ ክመሃሩሉን ክመዕብሉሉን ዝኽእሉ ቦታ ንቤት ንባብ ተላኣኽዎም
تزبلت مخانو بز أقاطعمي ملأختي ما حالفولهم بتوسختي لو توم تتقمتي ناي بيت نباب سي ناي جزاء رسخة نبرت مالتي ناي هزبيو من قصة حنسا كفيتول كان هزب بنسا أقول له تهب له سلازي اتين تقوموا نبرت كلك كم نبرتنا كم جزانا كم ناتنا غيرنا كم تقوموا لهم كل لنا مصحف كنبلاش يبلنا كنقدد يبلنا كنسرق يبلنا أبزي تدلي أب تربيزاتات مصحف كابسنا مقبار وصائي بزح صحفتي كايدالو نمتعد لي صحفة زي ورقة يمصحن كابتناي بيت نباب صراحتنيا ورقة هابني بيرو يمصحن بيرو هابني الكات زدلخ نوت كتوسط تخيلخ سلامتاي أب مصحف حساب تقبل سلامتاي زي تدلي حنصرات أب مصحف تقبل سلامتاي أب طاولة أب تربيزة ناي تمرت زي كونه كابسنا مقبار وصائي حماق صحفات تصحف زي حماق تقبل سلازخونه كابز كله تتقاماي كتنقع الله قطب الله እቲ ዝዕዘብውን ኣብ ጥቕኡ ዘሎ ሓደ ተማሃራይ ሕማቕ ታሽሙ ክገብር ከሎ ነቲ ብቐረባ ዝርከብ ናይ ቤት ንባብ ሰራሕተኛ ከይዱ ክሕብር ይግባእ እዚ ናይ ኩላትና ምትሕብባር ከድልየና እዩ